سلام سلام كم يلهم كم يوعلكم كم يحاديركم أما العالم تركوا كلكم ناي سر قفعوي أن تقتاتلتي تخونكم كم يلهم لو ما عنتي مسئول له ناوزي مجمريا أبدا حلف أنا استجاج أخوة نجار له نسون تأيو بزعوا قفاز ملكتيو قفاز ملكت قفات أنا خيرو كقصة له إلى نيرة مالتيو زي بزحات سبات زقط قالات نيرو سلزي زي تذكرني خمسة كوني نتي تزاركو قالات أنا حزب معرب تجري تخحيدو سلزلو حزبي كم يجر كاي كحد حزب كم يجرهم دمس زي خنوه بزعوا ناي قفات راح كم يجرهم يزاروا له إلى أنا بتعمي بك ناي حزب معرب قداي بتعمي سمعت أتيني قفات أنا خيرك تصل له إلى تزاركو قالات نيرو مالتي سلزي نزي قالات دي بزحات فتوتين بزحات عرقتين كوريكم سلازي زي تخكلني أيو مخنياتو قفا ولا فتحوا ولا يكون بر بسرون استقم نجار يكونن قفا أو تجري ألا أيو قفا لا قفا إلا نقل ملذ بهالنجار يحسد يو ألا أي قفا سلازي إذا قفا زي جن أو كبلا لو بهالي مخنياتو تجافي فزك على السب تجافي فزك على السب منهم ترجمي ولا السب كم تناكل تشحن 10 سنة بعلو أمين له نمر خان دحروس إنبر قفيف كأتي خايو زعوتها كاسة كله يخيلن مالتي سلازي بذي قات أمجن إذا قفازي مكوام فتحوا كان تخوني سبات على ساعة سألتنا زختل وزلوا نايك على السيستم كنفلت كنكلا لنا مالتي كنفلت كنكلا لنا إذي قداي زي سألتنا بناتنا حماق بناتنا حماق نامزمزو أو اشترا بزلوا سبات ناتتقامو اتيك على سنة هز تجراي كمش اتيك على سنة هز تجراي ببروباغندا بسايبر متقعت خلص حز جورو زلوا تيك توكرات زيادهم تريهم زلهم تخكلنيا نقفا سلازق قاوم يكونن ناي قفا تقاوم كم زي يكونوا كنفلط ملنا مالك زياتهم قفا دوي ولناولو عققناولو زوعلو زلو نقفا مقوام تخكليو نجر جن زياتهم قفا يكونن زقاوم زلو تمساسيلهم خالق سرحم صرح زلو يوم قفا نقاوم قفا تخكل يكونن اب تقراي خمس تغير قفا دوي ول قلمل زولو زلو زياتهم لتقراي حزينه ما يكونن لتقراي كحازنونا يخول زياتهم عسوات ناي بلصقنا اخلاوات ناي بلصقنا مخانم كردهم لنا مخنياتو تخكلنيا قفا تقاوم اب تقراي زولو قفاون تقاوم صقم يله نجر جن اتي سرعات بلصقنا ابل على حزب تقراي زفطرو زلو انتتاتون كتزارب لك اسويكا قفا دوي بل طرحنا وركا اب تقراي طرح جبن كم زلو اب تقراي طرح حما نجر كم زلو امسلكات تزارب زلخا تيك توكر ليبا اچرباري كلبنا بلصقنا مخانكا فولطيخا ስለዚህ ነስተውዕለሎም እዚኣቶም ኣኽላባት ናይ ብልጽግና እዮም ዋላ ሓንቲ ስርዓት ብልጽግና ብልዕሊ ተጋሩ ዝፍጽሙ ዘሎ ግፍዕታት ኣየቃልሑን እቶ ኣድናይ ዝበሃል ትርእዎ ዘለኹም ኣድናይ ዝበሃል ቆልዓ ቅድሚ ሕዚ ብዙሕ ነገራት ይልፍልፍ ነይሩ ቅድሚ ሕዚ ልዕሊ 16 ሚልዮን ቅርሺ ንህዝቢ ምዕራብ ትግራይ ተባሂሉ ዝተኣከበ ገንዘብ ንስርዓት ብልጽግና መግዝእ ድሮን ኣቐቢልዎ እዩ ሂብዎ እዩ ስለዚ እዙይ ክንፈልጦ ኣለና ማለት እዩ ካልእ እንደገና ኣብ ኣዲስ ኣበባ ኢትዮጵያ ጽቡቅ ከም ዘላ ኢትዮጵያ በቃ ተዓቢ ከም ዘላ ትምዕብል ከም ዘላ ናምሰለ ወሪቅሪቅ ናይ አብይ አሕመድ ንዓለም ለኸ ማሕበረሰብ ናፋለጠ በቃ ኢትዮጵያ ሰላም ከም ዘላ ናገበረ ዲፕሎማሲ ናይ ብልጽግና ዝሰርሕ ዝነበረ ሰብ እዩ ማለት እዩ ስለዚ ብድሕሪ እንደገና ስለምንታይ ኻንስኻ ኣብ አርሲ ዝቅተሉ ዘለው ክርስቲያናት ድምጽ ዘይትኾን ንስኻሲ ክርስቲያን ዲኻ ስለምንታይ ድምጽ ዘይትኾን ኢሎምዎ ትዝክሩ ተኾይንኩም ኣብ ዱባይ ኮይኑ ዝዛረብ ነይሩ እንዲያምታይ ነይሩ ኣነሲ ቆልዑ የዝዕብ ዘለኹ ረድኤት ዝደልዩ ቆልዑ ኣለውኒ ስለዚ ዞም ቆልዑ እዚኣቶም እንድሕር ዳኣ ናብ ሃይማኖትን ፖለቲካን ኣትየ ህዝቢ ስለ ዘይሕግዘኒ ካብ ህዝቢ ስለ ዝፈላለ ኣነ ኣብ ሃይማኖትን ኣብ ፖለቲካን ከኣቱ ኣይደልን ኢሉ መልሲ ክህብ ንሪኦ ነርና ማለት እዩ ስለዚ ሓደ ክንፈልጦ ዝግበና እዙይ ንንጀርኡ ንላይኩ እምበር ስለ ናይ ካልእ ነገር ስለ ናይ ጽጉም ህዝቢ እውን ተጨኒቆ ኣይፈልጥን ሌባ እዩ እዙይ ዋና ንንጀርኡ ከዕቢ ንናይ ባዕሉ እንጀራ ከዕቢ ኣብ ልዕሊ ሕብረተሰብ ትግራይ ብጣዕሚ ሰፍ ዘይብል ጉድኣት ዘብፅሕ ዘለ ሰብ እዩ ሓቂን ክንዛረብ ኣለና እዚ ግለሰባት ስለ ዝንጨብጨውን ኣሎም ምንም ትርጉም የብሉ ስለዚ ሓቂ ክንዛረብ እንተኮይና ከዓነ እዚ ሰብ እዚ በተለይ ኣዶናይ ኣብ ፖለቲካን ኣብ ሃይማኖትን ኣቱ እናበለ ባዕሉ ኣብ ኣደባባይ ማርያም እናበለ እሱ እውን እኮ እንታይ ሃይማኖት ኣይኮኑ እሱ ማርያም ማለት እንታይ ድዩ ኣብ ኣደባባይ ዲኮን ማርያም እናበለ ዝውዕል ዝነበረ ኣነ ንምንታይ ማርያም ኢለ ይኮንኩን ዝብል ዘለኹ ማንም ሰብ ደስ ዝበሎ ሃይማኖት ክኣምን ይኽእል እዩ ኣብ ሃይማኖት ኣቱን ክብል ግን ኣይኽእል ማርያም እናበለ ይውዕል ነይሩ ኣብ ሃይማኖት ኣቱን ክብል ይኽእል ስለዚ እንደገና ኣብ ፖለቲካ እውን ኣቱን ኢሉ ፖለቲካ ይኮነን ታዲቲ ናይ ብልጽግና ዲፕሎማስና ሰርሑ ዝውዕል ዝነበረ ኣብ ኣዲስ ኣበባ
وريق ناي بولي نقرص نعو رايو قادس أبا معبيلا نعو رايو ناول بوليتيكا يكونن تايديزي بوليتيكا اتوني له حز خا غفانا ولا بزعوانا اب تግራይ ዝፍጸም ዘሎ አዶናይ ማለት ልዕሊ አብይ አሕመድ ንትግራይ ገበን ዝፍጽመላ ዘለ ሰብ እዩ ልዕሊ አብይ አሕመድ ንትግራይ ገበን ዝፍጽመላ ዘለ ሰብ እዩ አዶናይ ማለት ለያው እዮም ዞም ቲክቶከራት ዚአቶም አሚንኩም ንዚአቶም ፈለው ዝወልኩም አንፈለውና ጎርኩም ውጹ ካብ ዚአቶም ኣብ ልዕሊ ህዝቦም ግፍዕ ዝፍጽሙ ዘለው እዮም ብናይ ህዝቢ ገንዘብ ማዕኮሮም ሕቢጦም ኣብ ልዕሊ ትዘዕበዮም ህዝቢ ኣብ ልዕሊ ቲ ዘምሃሮም ህዝቢ زوزمت زلوا يوم جونسايد زفتس سرعة أبي أحمد ناب تقرأي نخاطو من قدي أيح من صف زنتفو زلوا ساعات يوم زياتهم روحوا أمبر ناي هزو قداي منم أيش إنه قن زياتهم كنفلت أملنا سلنا قفا زولو زلوا خانة اتقفا أب تقرأي زبر زل قفا قال ما لزولوه سلمتاي كندتنا أبي أحمد زفتس مزل قفعتات نتي ناي أبي أحمد كندي ناي كلمانجورة ترى أكل قفع زفصم زلا العالم كم أبي أحمد زبلك قفع زفصم سوي له ناتو جبن شفينهم ناتو جبن حاويهم أو تقرأي قفات غيرنا ولو زجوا حوا زلوزي تخكلني أيكون ميزانويان أيكون زشراويان أيكون زي أتوم كونه تواهيل ببلسقنا جنزب تخافيلهم بدم بغيرهم أبلع الحزب تقرأي كزمتو نبلسقنا ناب تقرأي نخاتو بدم بغيرهم زشرحوا زلوي سبات مخانم كلنا خلنا نحلم يقبل لا يوم زياتهم أمينكم من تاي قفات غير قال ملي أيتولو قفا أو تقرأي تقاوم مسأجميول نجر جن هزم عرفت تقرأي ملس إلى ما يفلتون هزم عرفت تقرأي نمر بتي ملس إلى ما يفلتون ندادين استفلاليو محلخاتات نافس مسرعات بالسجن بالعلى هزم تقرأي زفت مزول جونسايد أي زارون هزوم زخ حادي زياتهم هزوم زخ حادي زياتهم سلازي زياتهم هزب خاخ حدكا بعاويو خمي غير كان منسك تشنق تخيل هزب معراب تقراي او كيندا 5 عامات ملو 6 7 عامات ملو او كيندا ناصنته مدحانيت سيئنو غزو تمنطيلو بحمامن بقرن بصحاين ناصنته ام معراب تقراي بزح حفت زونن زبنا نبر حزبي دارغا نتقراي بمولا زطور زنبر حزبي لومي بصلاتي تبارير خاب غزو دحر غزو تمنطيلو نوراتو تمنطيلو أدن ولادين تفلاليهم فرقهم السودان فرقهم فحش إنجر راحيلهم شوعة عامات ملو بسنك سرعة بالسجنا مكانها زرق زل هزبي سلامنتاي دمس زي خون وزياتهم نزه هزبي زي دمس زي خونو لما نسي دمس خونه يقولون لياو يوم زياتهم ملاقستيهم ما نسي سلاز زقفها بهلهم يكونون أو إثيوبيا زقفها زلة أو ديسا زقفها زلة تقرواي ناتقفها مع عالتاوي نا كونسنتريشن كامب ناتوي جنزب خفل ناتوها لنا حدا والكسر 14 15 نخولو زوصو زلو سرعة محاورات سرعة بالسجنا أي زارون زياتهم زارو ناي بالسجنا بروباغندا بتشايهم زنبدو زياتهم منم نزياتهم أمينكم زياتهم تزاريهم يلكم ناوكم نجر كوي تقطروهم زياتهم داون كتجوروهم ملكم أنفلو كتجوروهم ملكم فلو يكم أنتخينكم أنفلو نجوركم نزياتهم كتودقوا ملكم بناي هزبي جنزب مع كرم حبيتهم قبل عليه هزب تجراي زوفر زلو ناي بعلم زول على صحل زصبرو كحدامات ناي مጨረሻ كحدامات راح قلص يخيل ازياتهم بطعمي كبيد بزخنه جبن كسرون كبيد بزخنه جبن كطرطورن زغبኦም ሰባት እዮም ዚኣቶም ለያው እዮም አጨርበርቲዮም ስለዚህ ልዕሊ ስርዓት ብልጽግና ኣብ ልዕሊ ህዝቢ ትግራይ ውድመት ዝፈጸመ የለን ስለዚህ ንስርዓት ብልጽግና ገበኑ ሸፊንካ ኣብ ትግራይ ግፋ ተገይራልካ ዋጭ ማለት ትክክል አይኮነን ንኹሉ በፍትሃዊ መልክዑ በሐቅነት ሚዛኑ በዝሐለው መልክዑ ክትቃወም ኣለካ ንህዝብኻ ድምጽ ክትከውን ተኸንካ ብኸምዚ እዩ እቲ ስርዓት ብልጽግና ኣብ ልዕሊ ህዝቢ ትግራይ ዝፍጽሞ ዘሎ ግፍዕታት ግፍዕ አይኮነን ድዩ ስለምንታይ ትክክለኛ ንህዝቢ ትግራይ ዝሓስቡ እንድሕር ኮይኖም ትክክለኛ ንህዝቢ ትግራይ ዝጭነቁ እንድሕር ኮይኖም ስለምንታይ እቲ ስርዓት ብልጽግና ኣብ ልዕሊ ህዝቢ ትግራይ ዝፍጽሞ ዘሎ ግፍዕታት ዘየውጽዎ ንምንታይ ባንክታት ጥርሕን ተሪፈን ጥረ ገንዘብ ሲኢኑ ኣብ ገጠር ዘሎ ሕብረተሰብና ምንም ፖለቲካ ነክ ዘይውል ሕብረተሰብና ብስእነት ገንዘብ ዝሳቀ ዘሎ ድምጽ ዘይኾንዎ ስለምንታይ هو ክንፈልጦም ኣለና እዚኣቶም ክንነቕሐሎም ኣለና እዚኣቶም ለያው እዮም ኣነ ትክክለኛ ሓቅነት ሒዙ ግፋት ቃወም ሰብ በምንም ተኣምር ኣይቃወምን ትክክለኛ ይደጋፍ እየ ግፋት ጠጠው ክብል ኣለዎ ግፋ ኣይኣምነሉ ምክንያቱ ኣነ ኣሚን እንድሕርና ግንባር ዘይከይደ
ምንም በቃ ስናይ ሙረይ እንድሕር ዘይኣመነ ዝኾነ ነገር ክዕውት ኣይክእልን እዚ ክንፈልጥ ኣለና ስለዚ ሕወሓት ከዓ ካብ ቀደመት ሒዙ ኣገዲድካ ብምግዳል ኣይኮነ ዝፍለጥ ሕወሓት ባዕሉ ነናብ ዝኸደቶ ግንባር ባዕሉ ናሰዓበ ደኣዩ ናለመነ ደኣዩ ናብ ግንባር ዝኸይድ ነይሩ እምበር ሕወሓት ኣገዲዳ ዘገደደቶ ኣገዲዳ ዘጋደለቶ ሰብ ኣይነበረን ነይሩ ይፈልጥ ብሱር ክሳዕሎም ማለት ተራእዩ ዘይፈልጥ ነገር እዩ ስለዚ ሕዚ እውን እቶም ኣብ ውሽጢ ኣነ ብዝተፈላለዩ ከባብታት ደው ኢለ ሓቲተ ግፋ ከም ዘለ ካብ እሙናት ምንጭታት ደው ኢለ ሓቲተ ግፋ ኣሎ እዩ ግፋ ጠጠው ክብል ኣለዎ እወ ጠጠው ይበል ግፋ የድልን ምንም የድልን በቃ ሓቅነት ሒዝካ ተኣሚኑ ዝተቃለሰ ሰብ እኹል እዩ ኣሚኑ ዝተቃለሰ ሰብ እኹል እዩ ስለዚ ነቲ ኣሚኑ ዝቃለስ ዘለ ሰብ ፖለቲካ ዘበላሹ ስራሕ እዩ ግፋ ገለመለ እንዲያም ክጽንዕ ኣለዎም በተለይ ስራሕ ፈጸምቲ ሕወሓት ግፋ ዝበሃል ንፈልጥን ሰብ ኣሚኑ ክቃለስ ኢና ንፈልጥ ዝብል መግለፂ ሂቦም እዮም ስለዚ ቶም መብታሕቲ ኮይኖም ነገራት ዘበላሹ ዘለው ኮነ ተባሂሎም ብዕላማው ክኸውን ስለ ዝኽእል ነዚ ነገር እዚ ብደንቢ ብጽንዓት ክረአ ኣለዎ ማለት እዩ ብጽንዓት ክረአ ኣለዎ ብጽንዓት ብደንቢ ክረአ ኣለዎ ኮነ ተባሂሉ ናይ ህዝቢ ትግራይ ቃልሲ ክበላሾ ጸለሎ ክልከ እቲ ዋና ዕላማ ናይ ስርዓት ብልጽግና ንመንግስትና በአሸባሪነት بعالم ለኸ አሸባሪነት ክፍረጅ ምግባር ስለ ዝኾነ ካፍቲ ዋና ዝሰርሑሉ ዘለው ሕዚ ንሱ ስለ ዝኾነ እዚኣ ተግባራዊ ንምግባር እዮም እዚ ሁሉ ብውሽጥን ብደገን ባንዳታትን ተጠቂሞም ገፊፍና ዶ ከምዚ ጌርና ደናወሉ ስለዚ ትግራይ ሕዚ እውን ኣይፀረየትን መንግስቲ ትግራይ መሓውርካ ፅረ ሕዚ እውን እቶም ስርዓት ናይ ትግራይ ክፈርስ ዝሰርሑ ዘለው ካድረታት ኣብ ውሽጥኻ ኮይኖም ገፊፍና ዶ ከምዚ ጌርና ደናወሉ ንህዝቢ ትግራይ ዝጠቅሙ ዘለው ክመስሉ ንህዝቢ ትግራይ ናብ ዘይኮነ ጸልማት ዘእትውዎ ዘለው መንግስቲ ትግራይ ውሽጥኻ ክትፍትሸለካ ማንም ትግራዋይ ተገዲደ ይኮነ ዝጋደል ትግራዋይ ዝፍለጥ ኣሚኑ ይጋደል ስዒሩ ይወፅእ ኣሚኑ ይጋደል ስዒሩ ይወፅእ እምበር ትግራዋይ ተገዲደ ተጋደለ ይፈልጥ ስለዚ እዚ ነገር እዚ ግፋዚ ንዓና ውድቀት ዘምፀልና እዩ ሓደ ሰባት ንምንታይ ኻ ግፋ ከምዚ ተገይሩ ትብል ገለመለ ዝብሉ ሰባት ብርክት ዝበሉ ሰባት ጽሒፎም ኣለዉ ኖ ብሓቅነት ምቅላስ ጽቡቕ እዩ በቃ ብሓቅነት ምቅላስ እዩ ግፋ አለ ግፋ የለን ይብል ናሃለወ ግፋ የለን አይብልን አለ ግፋ ጠጠው ክብል ኣለዎ በቃ ሰብ ኣሚኑ ይቃለስ ካልእ ግን ስርዓት ብልጽግና ግን ክንቃለሶ ግን ናይ ኩልና ግዴታ ይህላወና ክነረጋግጽ ኣለና ስርዓት ብልጽግና ትማሊ ታይ ዓይነት ስርዓት ከም ዝኾነ በአካል ዝራእናዮ ኢና ሉዓላውነትና ኣድፊር ብጸላእትና ክንድፈር ክንዝመት ዝገበረና ስርዓት እዩ ንዚ ናብ ትግራይ ንኸኣቶ ክንፈቅደ ይብልናን ናብ ትግራይ ንኸኣቶ ክንፈቅደ ይብልናን ስለዚ ኩልና ተጋሩ ብሔራዊ ሓድነትና ሓሊና ብሔራዊ ሓድነትና ሓሊና እቲ ግፋውን ጠጠው ክብል ክንገብሮ ኢና ጸላእውን ከይኣቶ ክንሰርሕ ኢና በቃ ጸላእውን ከኣተውሉ ስለዚ እዚ ኣየ ክብል ዝኽእል እዛ መልእኽተይ ከመሓላልፍ የመጽ እዚኣቶም ግን ሰረቕቲ ምዃኖም ጓሓልት ምዃኖም ንኸብዶም ጥራሕ እንተኽኢልኩም እዚኣቶም ኣንፈለው ገበርዎም እዚኣቶም ለያው እዮም ምክንያቱ ህዝቢ ትግራይ ላይክ ካብ ትግራይ ዝመጽእ ላይክ ውሕድ እዩ በቃ ህዝቢ ኢትዮጵያ ናይ ብልጽግና መሓውር ላይክ ክገብረልና እዩ ፈለው ክገብረልና እዩ ኢሎም በቃ ንኸብዶም ስለ ዝሓድሩ ንላይክ ስለ ዝሓድሩ ካብ ትግራይ ካብ ዝኸይድ ላይክ ትናይ ኢትዮጵያ ላይክ ክመጸልና ኢሎም ስለ ዝኣምኑ ንዚኦም በቃ ኸውዶም ጨውይዎም ንኸውዶም ኢሎም ላብ ብልጽግና ተለጢፎም ዝሰርሑ ዘሎ ብልጽግና ግን ቆንቁይኒ ዘለ ስርዓት ሓንቲ ቅነ ዝተረፈቶ ሓንቲ ሰሙን ዝተረፈቶ እዩ ብልጽግና ተኣማሚንኩም እዚ ገመዚ ትሰርሑ ዘለኹም ሪከርድ ንግበሮ ኩሉ ዝሰርሕዎ ኩሉ ሪከርድ ንግበሮ ኩሉ እንታይ ይሰርሑ ከም ዘለው ጽባሕ ናብ ዝኸድዎ የብሎምን ትብጣዕሚ ዘናደካ ሕወሓት ነዞም ኩሎም ገበነኛታት እዚኣቶም ምንም ኣይትብሎምን ጽባሕ ንግቦ እንዲያም ዝበለጸ ተጠቀምቲ እዮም እዚኣቶም ካብቲ ሕዚ ዘገልግል ዘለና ላዕሊ እዚኦም እዮም ተጠቀምቲ ክኾኑ በቃ ሕወሓት ኣሰራርሓ ክትዕረ ኣለዋ ሕወሓት መንግስቲ ትግራይ ኩሉ ኣሰራርሕኡ ክዕረ ኣለዎ ንባንዳታት ዝጠቅም ኣሰራርሓ ኣብ ትግራይ ኣታኣታቲኻ እዚ ኣይጠቅምን እዚ ትክክል ኣይኮነን እንታይ በለ ክትብሉ ኢኹም ኣነ ይዛረባ ኣለኹ እዚኣ ጽባሕ ንግቦ ልዕሊ ተህዚ ዘገልግል ዘሎ ልዕሊ ተህዚ ንህዝቡ ዘገልግል ዘሎ ተጠቀምቲ ዋና ንቅድሚት ዝመፁ እዚኦም እዮም ክትሪእዎም ኢኹም ስለዚ እዚ ኣሰራርሓ እዚ እውን ትክክል ኣይኮነን ስለዚ እዞም ገበነኛታት እዚኣቶም ናብ ፍትሒ ንኽቐርቡ ማዕረ ምስቲ ጀኖሳይደር ስርዓት ማዕረ ናብ ፍትሒ ክቐርቡ ኣለዎም ናብ ፍትሒ ክቐርቡ ኣለዎም ዝብል መልእኽቲ ከመሓላልፍ እየ ዝደሊ ስለዚ ነዚ ኣካውንት እዚ ፈሎ ገበርዎ ኢኹም
فولو زي جورك فولو جورو أخم لايك جورو أخم كل سب كسمعوا لايك جورو أخم نزل فيديو زي كنا حلم لنا هاجر يعنوا له زياتهم تقرأ يعنوا والله كنا حلم لنا تجارو خعانة تجارو قولنا لنا بتعمل قولنا لنا بقى حزز زمن زيدنا ديجيتال زمني بقى خنود بلنا بميديا خنود بلنا إذا قليليو موايز زي ولا سبيلن تخكلنيا أو جن هزوت أتأوز بلا تجروا انتهاليو كود بلو توديبو لك خمس سرعات بلصقنا أجندة نفتقرة بمحورها ميديا سبات مديبو وديبو بدنبي متقعت زبص حلنا زلو نزق جبر مالس زقبر ودابا خنفطر كنكلل لنا نحنا تجارو منقص تقراي ساعه زنا خنصبي يبلنا بعلتنا نودب ስለዚህ እዚ ህዝብና ክንከላኸል ህዝብና ካብ ሓደጋ ክንወጾ ትዝገፍፍ ዘላ አካልውን ክንከላኸሎ ድምጽ ክንኮኖ ነቲ ኣብ ልዕሊ ህዝቢ ትግራይ ዕንወት ክፍጽም ዝመጽእ ዘለውን ዘይሸራውያን ኮይና ተወዲብና ዘይሸራውያን ኮይና ንህዝብና ክነገልግል ናይ ግድን መድሕን ህዝብና ክንከውን ኣለና ብሶሻል ሚዲያ ምቅላስ ካዕት ዝቀለለ እዩ ኣብ ድላይካ ስራሕካ ኣብ ደስ ዝብለካ ቦታ ኮይንካ ክትቃለሶ ትኽእል ነገር ስለ ዝኾነ ዝኸብድ ነገር ስለ ዘይኮነ ኩልና ተጋሩ بحوار كوينا ودا فطيرنا نزي كاب صلاة زمصنا زلو متن سفيح متقعتي كن مكتو علنا زبل ملقت كما حلال في دلي سلازي حزز نبرت الملقت زي اتمثل سلازي دامسكن ازي زمسكنكم شير غورو يخم يغني لي سلام معلتي